ሰላም ኣሕዋት፣ ኣብዛ ናይ ማት ጂኦሜትሪ ክላስ እምበኣር ብዛዕባ ሰርክል ኮይኑ ኣብ ዝሓለፈ ክላስ እቲ ቤዝ ርኢና ነርና። ሕጂ ከዓ ቀፂልና ናይ ኣብ መንጎ ሊያንን ኣንግልን ኣብ ሰንተር ናይ ሰርክል ዘሎ ክንዕዘብ ኢና። ዝተወሰኑ ኮንሰፕት እውን ኣለውና ኣገደስቲ ማለት እዩ። እታ ብመጀመርታ ክንሪኣ ዝደለኹ፣ ንኣብነት ሓንቲ ሰርክል እሞ ንስኣል። ይቕሬታ። እዚኣታ ናህና ሰርክል እያ እንድሕር ዳ ኢልና፣ ሓደ ሓደ ግዜ እንታይ ኣለና? እቲ ኣብ ሰርክል ሲ ኮርድ ዝበሃል ኣለና። እቲ ኮርድ ከዓ እንታይ እንተኢልና፣ ንኣብነት ኣብዚ ካብ A ናብ B ዘሎ እዚ እቲ ናህና ኮርድ እዩ። ኮርድ ማለት ንኣብነት AB እቲ ናህና ኮርድ እዩ። ኮርድ ከዓኒ ካብ ሓደ ፖይንት ናብ ካልእ ፖይንት ክኸይድ ዝኽእል። ንኣብነት ሰርክልና እዚኣ ነይራ ተትኸውን፣ ካብዚ ናብዚ ዘሎ ሓደ ኮርዲ፣ ካብዚ ናብዚ ዘሎ ሓደ ኮርዲ፣ ካብዚ ናብዚ ዘሎ ሓደ ኮርዲ። እንድሕር ደኣ ኣጋጣሚ ኣብዚ ማእከል ሓሊፋና እታ ኮርድ ማለት እዩ። እንድሕር ደኣ እዚኣ እታ ማእከል እያ ኢልና እታ O ንበላ። እምበኣርከስ እዚ ሓንቲ ኮርድ እዚኣ እታ ዲያሜተር ናይታ ሰርክል እያ፣ ምኽንያቱ ብማእከል ስለ ትሓልፍ ደላ። ካብታ ማእከል ተበጊስና ከዓ ናብዚ እቲ ራዲያስ እዩ ክንብል ንኽእል ኢና። እዚ ግን ኣብ ዝሓለፈ ክላስ ርኢና ነርና። ሕጂ ቀፂልና ድሕሪ ኮርድ፣ ምስ ኮርድ ከዓ ካልእ ኣገዳሲ ጉዳይ እንታይ ኣለና? ንኣብነት እዚኣ እታ ሰንተር እያ እንድሕር ኢልና፣ ካብታ ሰንተር ንታሕቲ ዝወርድ ዘሎ ማለት ካብኣ ናብ ንታሕቲ ክወርድ ከሎ፣ እንድሕር ደኣ ነታ ኮርድ ተንኪፍዋ እንታይ እስከ ንብል? ምኽንያቱ ብማእከል ስለ ድሓልፍ ደሎ፣ ኣብ ማእከል ስለ ድመቕላ ደሎ፣ ብመጀመርታ 90 ዲግሪ የቕውም ኣሎ ብክልቲኡ ወገን፣ ዋላ ብታሕቲ እውን። እንደገና ከዓኒ፣ ንስመያ ነታ ባይዘወይ O ኢልና ሰሚና ኣለና። እንታይ እስኪ ኣብዚ ሓደ ክንዕዘቦ ዘለና፣ ላይን AO ኮንግሩወንቲ ምስ ላይን OB። እዚ እቲ ሓደ ክንዕዘቦ ዘለና። እንደገና ከዓኒ ንኣብነት፣ ይቕሬታ፣ O ኢልና ሰሚና ብጌጋይ ኣብዚ C ዳሕን ንበላ፣ ንኣብነት ፀገም የብሉን፣ ሰንተር ማለት እዩ። እንታይ ንብል ንኽእል ኢና? CO ፐርፐንዲኩላር እዩ። ኖ፣ ፐርፐንዲኩላር ዘይኮነ፣ ራይት ኣንግል የቕውም ኣሎ ምስ AB። እዚ ሕጂ እቲ ሓደ እቲ ኣገዳሲ ጉዳይ ናይዛ ክፋል እዩ። ንኣብነት ብዙሕ ነገር ክወሃበና ክእል እዩ። እንታይ ክንብል ንኽእል ኢና? ንኣብነት እታ ሰርክል ናህና ንስኣላ ኣብዚ ካብዚ ናብዚ እንታይ ሽሙ ኣለና ንበል። ድሕሪ ደኣ ካብዚኣ ሰንተር እዚኣ ናብ ታሕቲ ወሪዱ እሞ ሕጂ ከዓ እንታይ ይብለና? እቲ ናይ ካብ A ናብ B ዘሎ ዲስታንስ AB ድሕሪ ደኣ 8 ወይ ድማ 6 ተዋሂብና፣ 6 ሰንቲሜተር። ራዲያስ ከዓኒ፣ ራዲያስ ናይዛ ሰርክል ከዓ እንድሕር ደኣ፣ ራዲያስ ናይዛ ሰርክል ከዓ እንድሕር ደኣ 4 ተዋሂብና እንታይ ንብል ንኽእል ኢና? ኖ፣ ራዲያስ ናይዛ ሰርክል ዘይኮነስ፣ ራዲያስ ናይዛ ሰርክል እንድሕር ደኣ 4 ተዋሂብና፣ ኣብዚ ንሕና ሰንተር ክንብሎ ኢና፣ O ክንብላ ኢና። እምበኣርከስ እንታይ ክብለና ይኽእል እዩ? እቲ ላይን CO ርኸብዋ ክብለና ይኽእል እዩ። ላይን CO እቲ ብዚ ዘሎ እዩ። እንድሕር ደኣ ብካልእ ሕብሪ ተንኪፍናዮ፣ ላይን CO ካብዚኣ ጀሚሩ ክሳብ እዚኣ ዝኸይድ እዩ። እምበኣር ንሕና ንሱ ሂብና ደሎ ከዓኒ እዚኣ ሂብና ኣሎ። ራዲያስ እውን ሂብና ኣሎ፣ ካብዚ ናብ ዝኾነ ቦታ ማለት እዩ። ዋላ እውን ካብዚ ናብዚ። ኣብዚኣ ሕጂ እንታይ ይበና ኣሎ? እንደገና ከዓ ከም ተወሳኺ 90 ዲግሪስ የቕውም እዩ። እዚ እቲ ናይ ኮርድ ፎርማ እዩ። ማለት ሓደ ነገር እንድሕር ደኣ፣ ክልተ እንድሕር ኣብ ማእከሉ መቒልዎ ንኮርድ ነቲ ካብ ብራዲያስ ዝመፅእ 90 ዲግሪ እዩ ደቕውም። 90 ዲግሪ ማለተይ ናብዚ ዘሎ ማለት እዩ። ሕጂ ንሕና ኣብዚኣ ተመርኪስና እንታይ ክንብል ኢና? ናይ ፓይታጎርን ነታ ትራያንግል እንድሕር ደኣ ፈሊና ኣውፂእናያ እንታይ ማለት እያ እዚኣ? ቀዳመይቲ ከምዚ ኢላ ስእሊ ኣለሃና፣ ምኽንያቱ ኣብ ፍርቂ ከም ድመቕላ ክንፈልጥ ኢና። ሕጂ ካብ AB፣ ፍርቂ ናይ AB፣ ዳህን ንስኣላ። እሱ ተሓቲትና ደሎ። እዚኣ ንኣብነት እታ AC፣ እታ AC ሳይድ እያ። AO ተዋሂብና እዩ። እቲ ተዋሂቡና እዩ ክብል ከለኹ AB ስለ ዝተዋህበና ካብዚ ናብዚ እምበኣር እታ CO ኣብ ፍርቃ ትመቕላ ስለ ደላ ንኮርድ እታ ካብ ራድያስ ትብገስ ፍርቃ ስለ ትመቕላ ደላ፣ ስለዚ ፍርቂ ናይ 6 ሰንቲሜተር AO 3 ሰንቲሜተር እዩ ክንብል ኢና። ራድያስ ከዓኒ ሂብና እዩ፣ 4 ኢልና። AC 4 እዩ። እምበኣር እዚኣ ተሪፋና ደላ። እታ ናይ ፓይታጎረን እንታይ ትብለና? C ሓይሊ 2 ይኸውን A ሓይሊ 2 ተደመሮ B ሓይሊ 2 እዩ ድብለና። ስለዚ ንሕና እንታይ ክንብል ኢና? AC ኣብ ናይ C ክንምርኩሶ ኢና፣ ምኽንያቱ ኣብ ናይ C ክንትክኦ ኢና፣ እቲ ሂፖተኑዝ እዩ። ስለዚ እንታይ ክንብል ኢና ንሕና? ንቕድም እታ ንደልያ ዘለና ቦታ ክንትክኣ ኢና። ኣብ ክንዲ A ነዚኣ ክንሰይማ ኢና፣ ነታ 3 ማለት እዩ። ስለዚ B እዩ ጠፊእና ደሎ ንበል። እዚ ማለት እንታይ ማለት እዩ? B ሓይሊ 2 ይኸውን C ሓይሊ 2 ዝጎደሎ A ሓይሊ 2። እዚ ትራንስፎርሜሽን ፎርሙል ጥራይ እንታይ ማለት እየ? እንድሕር ደኣ ብክልቲኡ ወገን ብ A ሓይሊ 2 ጉዲልና ብኢድ የማን ዜሮ እቲ A ሓይሊ 2 ክጠፍኦም ብኢድ ጸጋም ከዓኒ C ሓይሊ 2 ዝጎደሎ A ሓይሊ 2 ክመጸና እዩ። እምበኣር ከስ B ናጻ ክነትርፎ ምእንቲ ብዚ እንታይ ክንገብር ኢና? ኣብ ራዲካል ክነእትዎ ኢና ንኩሉ። እምበኣር ኣብዚ እቶም ሓይሊ 2 ክጠፍኡና እዮም፣ ኣብዚ ከዓኒ እንታይ ክተርፈና እዩ? C ሓይሊ 2 ዝጎደሎ A ሓይሊ 2። እምበኣር ኣብዚኣ ተመርኪስና እንታይ ክንብል ኢና? እታ ፎርሙላ ንወስዳ። C ሓይሊ 2 ዝጎደሎ A ሓይሊ 2። ኣብዚ ኸ እንታይ ማለት እዩ? C ሓይሊ 2 4 ሓይሊ 2 እዩ። A ሓይሊ 2 ከዓኒ ዝጎደሎ 3 ሓይሊ 2 እዩ። እምበኣር እንታይ ማለት እዩ እዚ? 8 8 16 ክበና እዩ። ዝጎደሎ 9፣ 16 ዝጎደሎ 9 ከዓኒ 6 7 ኣለና። ኣብ ራዲካል 7። እምበኣር እታ ኣብዚ ዘላ B ራዲካል 7 እያ። ራዲካል 7 ከዓኒ ፍራክሽን እዩ ድበና። ማለት ሙሉእ ቁጽሪ ኣይኮነን። ተደሊናዮ ካልኩሌተር ጌርና ክንረኽቦ ንኽእል ኢና። እዛ እታ B ኢልናያ ጸዊዕናያ ዘለና ሳይድ እያ። እምበኣር ብኸምዚ ክንረኽቦ ንኽእል ኢና። ንኸምዚ ክትሕግዘና ትኽእል እያ እታ ኮርድ ክንተዓጻጸፈላ ንኽእል ኢና። ባይ ዘ ወይ እቲ ቀንዲ ኮንሰፕት እንታይ ማለት እዩ? እስኪ እዚ ሓደ ቲየሪም እዩ። ቲየሪም ከዓ ንምንታይ ይጠቕመና? ምፍላጡ ኣገዳስነት ኣለዎ። ሓደ እዋን ኣብ ዝኾነ ጸገም ድሕር ደኣ ፋስ ኮይና፣ ድሕር ኣብ ቅድሚ ሓንቲ ሕቶ መጽያትና፣ ካብቶም ኣብ ርእስና ደለዉ ቲየረም ብምጥቃም ኢና ዝተፈላለዩ ጸገማት ክንፈትሕ ንኽእል። ስለዚ ምፍላጦም እዩ ኣገዳስነት ደለዎ እምበር ሕጂ የገድሱና ማለት ኣይኮነን። ሓደ እዋን ምስ ዘገድሱና ግን ወይ ድማ ንዕኦም ዝመስል ሕቶ ምስ ዝህሉ ንዕኦም ኣውፂና ንጥቀመሎም ኣለና። ምክንያቱ ንዕኦም ይጠቕሙና። ሕጂ ናይ ኮርድ ካብ ተዓዘብና ናይ ቀፂልና እንታይ ክንርኢ ደልየ ነይረ? ናይ ሓደ ኣንግል እንታይ እስኪ ኣብ ትሪያንግል ኣብ ሰርክል ይቕሬታ። ኣብ ሓንቲ ሰርክል እንታይ እስኪ ክልተ ነገር ኣሎ ባይ ዘ ወይ። እቲ እዚኣ እታ ሰንተር እንድሕር ኢልና፣ ሰንተር እንድሕር ዳ ኢልና፣ እቲ ካብኣ ዝብገስ ራድያስ ንኣብነት ከምዚ ጌርና ንስምሮ፣ ንሱ እዚኣ እታ ኣንግል A እያ። ናብ ካልእ እውን ራድያስ ናብ ኩሉ ክኸይድ ይኽእል እዩ እቲ ራድያስ ካብታ ማእከል ማለት እዩ። ኩሉ ካብ ማእከል ናብ ኩሉ፣ ናብ ኩሉ ማእከላት፣ ናብ ኩሉ ወገናት ዝኸይድ ከዓኒ ማዕረ እዩ። እዚኣ B ንበላ። ሕጂ እንታይ ንብል? እዚ ዘሎ ቴታ፣ ቴታ ናይዛ ሰርክል እንድሕር ደኣ 30 ዲግሪ ኢልና እምበኣር እቲ ኣብዚኣ ሓንቲ ዓይነት ኣጸሓሕፋ ኣላ። AB ላይን ወይ ድማ ሰግመንት ይኮነን። እንታይ ኢልና ኢና ንስምር? ኣብ ሰርክል ስለ ዘሎ ከምዚኣ ጌርና ኢና ነመልክታ። ማለት እዚ ማለት እንታይ ማለት እዩ? እቲ ካብዚ ናብዚ ዘሎ ማለት እዩ። ሕጂ እምበኣር እቲ ላይን AB ክንደይ እንድሕር ደኣ ኢልና 30 እዩ። ኣብዚኣ ከዓ ከም ተወሳኺ እንታይ እስከ ክንብል ንኽእል ኢና? ኣብታ ጎና ካብዛ ሓንቲ ላይን ተበጊሱ ናብዛ ሓንቲ ኣንግል ክኸይድ እዩ፣ ከምኡውን ናብዚ ክኸይድ እዩ። ስለዚ ኣብዚ እንታይ ክንብል ኢና ንሕና? ABC ኢልና ንበል። ኣብዚ ከዓ ቴታ ኣለና። ሕጂ እንታይ ይብለና? ንኣብነት ቴታ 30 ዲግሪ እንድሕር ዳ ኢልና፣ ይቕሬታ ኣብዚ ረሲዕናዮ። 30 ዲግሪ እንድሕር ዳ ኢልና እንታይ ከስከ እቲ ካብዚ ናብዚ ዘሎ ላይንስ ርከብዎ ኣሎ ይብለና ኣሎ፣ እቲ ፓራሜተር ማለት እዩ፣ እቲ AC። እምበኣር ከስ ፍልልይ ኣለዎ። እንድሕር ደኣ ዲያሜተር ኮይኑ፣ ዲያሜተር ማለት ካብ ሓደ ኣንግል ናብ ሓደ ኣንግል ዝኸይድ ተኾይኑ፣ እምበኣር ካብ ማእከል ዘይብገስ እንድሕር ደኣ ተኾይኑ፣ እንታይ ይብለና? ናይቲ ፊቱ ዘሎ ሲርኮምፈረንስ ክልተ ዕጽፊ እዩ። እዚ ኸኣ ክልተ ቴታ ማለት እዩ። እዚ ማለት ከኣ እንታይ ማለት እዩ? ክልተ ዝረብሖ 30 ዲግሪ። እምበኣርከስ ኣብዚ እንታይ ኣለና? 60 ዲግሪ። ኣብዚ 60 ዲግሪ ኣለና። ኣብዚኣ ሓንቲ ክንሕዛ ዝደለኽዎ ነገር ኣሎ። እንድሕር ደኣ ኣብዚ 30 ዲግሪ ኣለና ኢልና፣ ኣብዚ ናይ ቴታ ማለት እዩ። እምበኣርከስ ካብ ራድያስ ዝተበገሰ ስለ ዝኾነ፣ ንሳ ባዕላ እታ ኣንግል ስለ ዝኾነት፣ ትረይዋ ካብ ዝትወጽእ ዘላ ንሳ ባዕላ እያ፣ ኣይተጋፍሐትን። ዳይሬክት ወጽያ ደላ ማለት እንዳገፍሐት እያ ትኸይድ፣ ግን ኣብዚ ከይገፍሐት ስለ ዝኾነት 30 ዲግሪ ክንብል ኢና፣ ካብ ራድያስ ስለ ዝተበገሰት ማዕረ እዩ ክንብል ኢና። ኣብዚ ግን ኣብዚ 60 ደሎ ፍርቂ ናቱ እዩ እቲ ውሽጢ ዘሎ ማለት እዩ፣ 30 ዲግሪ። ምኽንያቱ ካብ ጫፍ ናብ ጫፍ እያ ትኸይድ ደላ። ንኣብነት ንልምምድ ክኾነና ክልተ ትሪያንግል ክንስእል ኢና፣ ክልተ ሰርክል ክንስእል ኢና። እንድሕር ደኣ ንኣብነት ካብዚ ናብዚ ዝኸደ ኣለና፣ ኣብዚ ቴታ ኣለና፣ ኣብዚ ኸዓ AB ኣለና። AB ተዋሂብና እዩ፣ 80 እዩ ንበል። ሕጂ ቴታ ርኸብዎ እንድሕር ደኣ ኢልና፣ ቴታ ክንደይ እዩ? ምኽንያቱ 80 እዚኣ ሓንቲ ክንሕዛ ደለና፣ እታ ነጥቢ ካብ ጫፍ እዩ ዝብገስ ደሎ፣ ካብ ጫፍ ናብ ጫፍ ይኸይድ ኣሎ፣ እቲ ናቱ ፖይንት እንድሕር ትርእይዎ ኣለኹም። ሕጂ ቴታ ርኸብዎ ብለና ኣሎ። ቴታ ከዓ ብመንፅር መን ኢና ክንረኽቦ? ብመንፅር እቲ ናይ AC፣ AB ይቕሬታ። AB ከዓ እንታይ እንድሕር ኢልና፣ AB 80 ተዋሂብና ኣሎ። 80። ሕጂ 80 እንድሕር ደኣ ተዋሂብና AB፣ እምበኣርከስ ቴታ ከዓ ፍርቂ ናቱ እዩ። ምኽንያቱ ካብ ራድያስ ኣይኮነትን ትብገስ ዘላ። ስለዚ ቴታ ፍርቂ ናይ 80 እዩ፣ እሱ ከዓኒ 40። 40 ዲግሪ። ድሕር ደኣ ቀጺልና ክንዕዘብ ደሊና ካልእ ከዓኒ ኣብዚ እንታይ ክንዕዘብ ንኽእል ኢና? ንኣብነት ኣብዚ 20 ዲግሪ ኣለና ንበል፣ ቴታ 20 ዲግሪ ኣለና። እምበኣር ከስታይ ይሓተና ኣሎ እቲ ቴታ 2። እምበኣር ቴታ 1 እንድሕር ደኣ 20 ዲግሪ ኢልና፣ እታ ካብኣ ወፅያ ዘላ ኣንግል ከዓኒ፣ ማለት 0 0 ካብኡ ሓሊፉ ደሎ፣ ክልተ ዕፅፊ ናይ ቴታ 1 ስለ ዝኾነ፣ ቴታ 2 ክልተ ዕፅፊ ቴታ 1 ስለ ዝኾነ፣ እምበኣር እዚ እንታይ ማለት እዩ? ክልተ ዕፅፊ 20 ዲግሪ። ኣብዚ እንታይ ኣለና? 40 ዲግሪ። ከም መወዳእታ ሓንቲ ሕቶ ካልኣይቲ ክንሓትት እንድሕር ደኣ ኮይና፣ ንኣብነት እንታይ ክንብል ኢና? እቲ ናይ ውሽጢ ዘሎ ቴታ ይንፈልጦ ኢና። እቲ ኣብዚ AB ደሎ ግን፣ እንታይ ክንብል ኢና? ኣብዚ ዘሎ ሳይድ፣ 40 ንበል። ሕጂ ቴታ ክንደይ እዩ እንድሕር ደኣ ኢልና ከም ዲግሪ? እምበኣርከስ እዚኣ ሓንቲ ነጥቢ ክንሕዛ ዘለና ካብ ራድያስ ትብገስ ኣላ። ካብ ራድያስ እንድሕር ተበጊሳ፣ ካብ ማእከል ሰንተር ፖይንት ትብገስ ኣላ። ክልቲአን ኣንግል፣ እተን ክልተ ሕንጻጻት ዝኸዳ ዘለዋ ከዓኒ ራድያስ እየን፣ ምኽንያቱ ካብ ማእከል ስለ ዝብገስ ዘሎ። ኣብኡ ተመርኪስና ከዓኒ ካብ ጫፍ ስለ ዘይብገስ ዘሎ፣ ቴታ እምበኣር ማዕረ ናይቲ ደገ ሕንጻጽ እዩ ዘሎ፣ ማዕረ ናይቲ ሲርኮምፈረንስ ካብ A ክሳብ B ዘሎ ሴግመንት ማለት እዩ። እዚ ማለት ከዓኒ ቴታ እውን 40 ዲግሪ እዩ። እምበኣር ብኸምዚ ክንፈልዮ ንኽእል ኢና። እዚ እቲ ሓፈሻዊ ኮንሰፕት ክንዕዘቦ ዝደለኽዎ እዩ ብዛዕባ ኣንግል፣ ሰንተር ናይ ሓደ ላይንን። ሰንተር ማለተይ ካብ እታ ሰንተር ተበጊሶም ዝተፈላለዩ ነገራት ከቕንኦም ዶ ክኢልና እቲ ኮርድ ኣለና ኣብዚ፣ ከምኡ እውን እቶም ዝተማሳቐሉ ኮርድታት ኣንጻር ናይ ሓደ ኣንግል ደሎ ክራክ ንብሎ። እዚ ኣብ ማትስ ክንዕዘቦ ደለና። ባይ ዘ ወይ እዚ እውን ነዚ ዳይሬክት ዝመስል ሕቶ የለን፣ ግን ከኣ እዚ ዘማእከለ፣ እዚ ዘእተወ ማእከሉ ሕቶታት ክመጻና ክእል እዩ ብኤግዛማ። ጥራይ ደይምርሳዕ።